ሎም መዓልቲ ንሪኦ ቃል ኩላና እስኪ ናብ ማርቆስ ክንከይድ ኢና። ጎይታ ዝመሃረና ቃል ስለ ዝኾነ እግዚኣብሔር ይባረኽ። ብቃሉ ድማ እሙን ዝኾነ ኣምላኽ፣ እመን ዝብል ኣምላኽ እግዚኣብሔር ይመስገን። ኣሜን። መጽሓፍ ቅዱስ ብዛዕባና ክዛረብ ከሎ ንሕና እንታይ ኢና ንብል? መጽሓፍ ቅዱስ ብዛዕባና ክዛረብ ከሎ ንሕና ኣመንቲ ኢና ኣይኮነን ድዩ? እወ፣ ኣመንቲ ኢና ንሕና። ስለዚ ጳውሎስ ንጢሞቴዎስ እንታይ ኢሉ? ነቶም ኣመንቲ ኢልዎ ኣርኣያ ኩኖም። ሕጂ ንሓድሕድና እውን ክንፀዋዋዕ ከለና እንታይ ኢና ንብል? ኣማኒት፣ ኣማኒ፣ ኣመንቲ እናበልና ኢና ንዛረብ። እዚ ኣመንቲ፣ ኣማኒ፣ ኣማኒት ንብሎ ቃል ብርግፅ ከምኡ ኢና። እቲ ዝኾንናዮ ምኽንያት ከዓ እንታይ ይመስለኩም? ብስራሕናን ብግብርናን ዘይኮነሲ በቲ ምእንታና በጅኡ ዘሕለፈልና፣ ህይወቱ በጅኡ ዘሕለፈልና ጎይታ ብምእማንና ህይወት ዘለዓለም ዝረኸብና ኣመንቲ ኢና። ብዛዕባ ናይ ህይወት ዘለዓለም እያ እዚኣ እምነት እዚኣ። ኣመንቲ፣ ኣማኒ ክንበሃል ከለና ልክዕ ብጎይታ ኣሚንና ህይወት ዘለዓለም ዝረኸብና ኣላ። ስለዚ ናይ ግድን እንታይ ተባሂልና ንፅዋዕ ኣለና? ብርግፅ ከዓ ኣመንቲ ኢና። እግዚኣብሔር ይመስገን። ስለምንታይ? ጎይታ ህይወቱ ስለ ዘሕለፈልና፣ ነቲ ህይወቱ ዘሕለፈልና ጎይታ ኣሚንና ስዒብና ኣለና። ምድሓን ብኻልእ ብመንገዲ ብፍፁም ብኻልእ የለን። ግብረ ሃዋርያት ምዕራፍ 4 ከም ዝነግረና ብስሙ እንድሕር ኣሚንና ግን ናይ ዘለዓለም ህይወት ኣለና፣ ምድሓን ረኺብና ኣለና። ብምንታይ ኢና ምድሓን ረኺብና? ብምንታይ ኢና ምድሓን ረኺብና? ኣይሰምዓኩም እየ ዘሎ። ምእማን፣ እቲ ማስክ ተዓፅዩ ስለ ዘሎ ብእምነት ምድሓን ረኺብና። ስለዚ ኣብ እምነት ስጋብ ዘለና ግዜ እዛ ምድሓን እዚኣ ካባና ዝወስደልና የለን። እዛ ኣማኒ ዝብል ቃል ካባና ዝወስደልና የለን። ንዘለዓለም እንታይ ኢና? ብጎይታ ኣመንቲ ተባሂልና ኢና ንፅዋዕ። እዚኣ ግን ኣብ መስመርና እንድሕር ሓሊና ጥራይ። ስለዚ ቃል እግዚኣብሔር ኣመንቲ ከለናስ ጎይታ እንታይ ይብለና መሊሱ መስለኩም? ብኣምላኽ እመን። ኣማኒ እንዴ ክትብል ትኽእል ኢኻ፣ ብኣምላኽ ግን እመን። እዚ ክበሃለልና ዝፀንሐ፣ እዚ ክንፅልዮ ዝፀንሐና ብዙሕ ብድሆታት ኣለና፣ ክንሪኦ ኢና ኣቲና። ኣብዚ ዘመን እዚ ብፍላይ ብዙሕ ነገራት፣ ኮቪድ መፂኡ ኣሎ፣ ንባዕሉ ሓደ ዓቢ ቻለንጅ እዩ እዚ። ኮቪድ ምምፅኡ ጥራይ ዘይተረፈ ድማ ንቤተ ክርስቲያን ድማ ነቲ ኢንፉም ዝበሃል ዓቢ ቻለንጅ እዩ ንኣመንቲ። ከም ብሃገር ደረጃ ድማ ዓቢ ቻለንጅ ንሓልፍ ኣለና። ኣብ ልዕሊ እዚ ኩሉ ግን እንታይ ክንገብር ኣለና? ብኣምላኽ እመን። ብኣምላኽ እንታይ ግበር? እመን። ሓንሳብ ሓንሳብ እኮ ኩሉ ትኽእል ኣምላኽ እንዳበልና እንዳዘመርናሲ ህይወትና ግን ኩሉ ዝኽእል ኣምላኽ ዘይብሉ እዩ ዝመስል ሓንሳብ ሓንሳብ። መዝሙር ኣይኮነን ክርስትና፣ መዝሙር ጥራይ ኣይኮነን። መዝሙር ንባዕሉ ስብከት እዩ፣ ቃል ኣምላኽ። ስለዚ ኣታ እቲ ኩሉ ዝኽእል ኣምላኽ ምሳይ ካብ ኮነ እንድሕር ኢሉ ካብ ቃል ኣምላኽ እዩ ወሲድዎ እዚ ዘማራይ። ሰብኽ እዩ ዘሎ ማለት እዩ። ንሕና ድማ ክስበኽ ከሎ፣ በቲ መዝሙር ክስማዕ ከሎ ነቲ መዝሙር ዝመስል ህይወት ክህልወና ክእል ኣሎ። ምዝማርና ጥራይ እኹል ኣይኮን። ምዝማርና ጥራይ እኹል ኣይኮን። ነቲ ዝዝመር ዘሎ ሓንሳብ ሓንሳብ ኣነ ገርመኒ ማለት ሲ ንባዕለይ ከማን ሓስብ፣ ነቲ ንዝምሮስ ነስተውዕሎ ዶ ንኾን? ከነስተውዕሎ ኣለና። እግዚኣብሔር ኩሉ ዝኽእል ኣምላኽ እንድሕር ኮይኑ እንድሕር ዘሚርና፣ ኩሉ ዝኽእል ኣምላኽ ምሳና ዘሎ ከም ዝኾነ ህይወትና ከምኡ ክኾን ኣለዎ። ናብራና ልክዕ ከምኡ ክኾን ኣለዎ። ኩሉ ዝኽእል ኣምላኽ ምሳና ስለ፣ እግዚኣብሔር ይመስገን። ስለዚ ሎም መዓልቲ ኩላና ከምቲ ዝበልኩም ናብ ማርቆስ ክንከይድ ኢና፣ ምዕራፍ 11። እቲ ርእስትና፣ መቸም ንቃል ኣምላኽ ንምክፋል ብዙሕ እንደ ዘዕገርግር፣ ሕጂ እዛ ምስ መጸሲ ሳሚ ምጽሓፈለይሲ በቃ እንታይ ክንደይ ግዜ ኣለዎ ገለ ኢለስ ሕራይ ኢለ ማለት ክእዘዝ ኣለኒ ሕጂ ሓንሳብ ሓንሳብ። ክእዘዝ ምስ ሃበኒ እግዚኣብሔር ግን ሓንቲ ቃል ብልበይ ሂብኒ፣ ብኣምላኽ እመን ጥራይ ትብል። ብኣምላኽሲ እመን። ደስ ኢላትኒ ኸዓ። ምስዚ ኩነታትና ድማ ኣዝያ ትኸይድ ኩነታት ስለ ዝኾነት፣ ምስ ኩሉ መነባብሮና ትኸይድ ስለ ዝኾነት፣ ብኣምላኽ እንታይ ግበር? እመን። እዚ ቃል እዚ ሓንሳብ ሓንሳብ ንዓለማውያን እዩ ዝመስለና። ጎይታ ግን ነቶም ናቱ እዩ ከምኡ ኢልዎም። ክንደይ ኢለኩም? ማርቆስ 11፣ ካብ ቁፅሪ 11 ጀሚርና ክንሪኣ ኢና። እታ መበገሲት ዳሕራይ ናብቲያ ክንከይድ ኢና። እግዚኣብሔር ይባረኽ። የሱስ ኣብ ኢየሩሳሌም ናብ ቤት መቕደስ ኣተወ። ንኹሉ ግልጽ ኢሉ ምስ ጠመቶ መስዩ ነበረ እሞ፣ ምስቶም 12 ናብ ቢታንያ ወፀ። ቁፅሪ 12። ንጽብሒቱ ድማ ካብ ቢታንያ ክወፅእ ከሎ ጠመየ። ብርሑቕ እኳ ቆጻል በለስ ረኣየ። ምናልባሽ ገለ እንተረኸበላ ክርኢ ኸዓ ናብኣ ኸደ። ናብኣ መጺኡ ኸዓ ግዜ በለስ ኣይነበረን እሞ፣ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ፣ "ካባኺ ሓደ እኳ ንዘለኣለም ፍረ ኣይብላዕ" በላ። ደቀ መዛሙርቲ እውን ሰምዕዎ። ቁፅሪ 20 ክንዘልል ኢና። ወይ 19፣ ምስ መሰየ ድማ ናብ ወጻኢ እታ ከተማ ወፀ። 20፣ ንጎ ክሓልፍ ከለው ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ "መምህር፣ እናታ ዝረገምካያ በለስ ነቒጻ" በሎ። የሱስ ድማ መለሰ በለውን። እስኪ ኩላና ንበላ። ኖ፣ ኖ፣ እታ ብድሕሪያ ዘላ። ብኣምላኽ። የሱስ ድማ በለ፣ መለሰ በለውን። ብኣምላኽ። ናይ ሎም መዓልቲ ርእስትና ንመሃራ በዚያ። ጎይታ ዝመሃረና ስለ ዝኾነ። ብኣምላኽ እንታይ ኩኑ? እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጣሓል እንተበሎ፣ ንኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ እብለኩም ኣለኹ። ሕጂ ጎይታ እንታይ እብለኩም ኣለኹ ክብል ከሎ ሓደ ነገር ኣሎ መጠንቀቕታ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ ይብለና። እግዚኣብሔር ይባረኽ። ማለት እዚ ቃል እዚ ሕጂ ክንርኢ ከለና እግዚኣብሔር በቲ ንገብሮ ኣገልግሎት ኩሉ ባህብሎ ንኸብር እዩ። እግዚኣብሔር ይመስገን። ንእግዚኣብሔር ግን እታ ዝዓበየት ተኽብሮ ግን እንታይ እያ? እምነት እያ። ኣገልግሎት ንባዕሉ እምነት እንድሕር ዘይብሉ ትርጉም የብሉ። ጎይታ ዝኾነ ነገር ዝርእየና ብእምነትና ጥራይ። ብእምነት እዩ። እግዚኣብሔር ይመስገን። ኣብዚ ከም ንሪኦ እታ መዛረቢት ነገር ኮይና ዘላ ኣብዚ እንታይ እያ እንድሕር ኢልና? ኣየነይቲ እያ? እታ ኦም በለስ እያ። ሕጂ እታ ኦም በለስ መን እያ? እታ ኦም በለስ ከምዚ ብዛዕባ እታ ኦም በለስ ኩነታት ኣይኮናን ክንዛረብ። ንሳ ዝሃበቶ ትምህርቲ ግን ክንርኢ ኢና። እዞም ሰባት እዚኣቶም ትማሊ ሪኦማ ዝብላዕ ደሊላ መፂኡ እቲ ግዜ፣ ግዜ በለስ ኣይነበረን፣ ቆጻል እያ ነይራ፣ ልምልምቲ እያ ነይራ፣ ከምዚኣ ኩላ ነገራ ሪኦማ ጽብቕቲ እያ ነይራ። ንጽባሒቱ ተመሊሶም እንተረኣይዋስ እታ በለስ እንታይ ኮይና ጸኒሓቶም? ነቒጻ። ስለምንታይ? ረጊምዋ ስለ ዝኾነ። ነቒጻ ጸኒሓቶም። ተደኒቖም። ተደኒቓ ኢኻ ሓቂ ዘረባ። ማለት ትማልስ ልምልምቲ ሪኻስ ንጽባሒቱ ክትሓልፍ ከለኻ ኣብኡስ ትዝ ኢልዎም እቲ ጎይታ ዝበሎስ ተራእይዋስ ካብ ሱራስ ካብ ላዕለ ነቒጻስ ሞይታ ጸኒሓቶም። ቧእ ተደንቕ እዩ። ጴጥሮስ ከኣ ዘኪሩ እንታይ ኢሉ? ዋ ኣንታ ጎይታ እታ ትማሊ ዝረገምካያ በለስ ተደኒቑ እዩ ይዛረቦ ዘሎ። እነ ትልጋ እንታይ ኮይና ኢልዎ? ነቒጻ እዩ። ጎይታ ኸኣ ካልእ መልሲ ይሃቦን። እንታይ ዝብሎ ዘሎ? ብኣምላኽ እመኑ። በዛ በለስ ገይሩ ናይ እምነት ትምህርቲ ምህሮም ኣሎ። ናይ እምነት ትምህርቲ፣ ጸሎትካ ብእምነት፣ እቲ ልምኖ ከም ዝረኸብካዮ ምቑጻር፣ ኩሉ ምሂሮም። እዛ ኦም በለስ እዚኣ ጽቡቕቲ ትምህርቲ ይባቱ። ንዓና እውን እዛ ትምህርቲ እዚኣ ሕጂ ንዘለኣለም እያ ትነብር። ትምህርቲ እዩ እዚ፣ ታሪኽ ኣይኮነን፣ ትምህርቲ እዩ። ትምህርቲ ስለ ዝኾነ ኣብ ዝኾነ እዋን ካባና ዝድለ ዘበለ ናብራ ሕጂ ብጎይታ ከምቲ ዓንተው ዝበልኩኹም ድሒንና ብናሕና ስራሕ ዘይኮነ ብጎይታ ዝገበሮ ስራሕ ኣሚንና እንታይ ኮይና ኣለና? ድሒናስ ኣመንቲ ተጸዊዕና። እዚ ሕጂ ኣመን ዘእምነና ዘሎ ናይ ዘለኣለም ህይወት ኣለና ማለት እዩ። ብኣምላኽ ምእማን ግን እዚ ሓደ ፓኬጅ፣ እዚ ኸዓ ሓደ ፓኬጅ። ብኣምላኽ ምእማን ግን ዕለታዊ ናብራኻ እዩ። ዕለታዊ ናብራ እዩ። መዓልቲ መዓልቲ ብኣምላኽ ምእማን። ኣማን እንዲ ኣይኮነን። ሎም መዓልቲ እውን ብኣምላኽ ትኣምን። ዘይኣምን ኣማን እውን ክትከውን ትኽእል ኢኻ። ክኸውን ይኽእል እየ። ናይ ዘለኣለም ህይወት ግን ዝሕድገኒ የብለይ። ኣብ ናብራይ ግን ኣብዚ ህይወት እዚ ከለኹ ግን ዘይኣምን ኣማኒ። ስመይ ኣማኒ እዩ ግን ዘይኣምን። ዘይኣምን። ናብራይ ናይ እምነት ዘይኮነ። ስለዚ ጎይታ ነዞም ሃዋርያት እንታይ ዝብሎም ዘሎ? እዞም ሃዋርያት ሕጂ ረኣይዎም። ኩሉ ገዲፎም ንጎይታ ዝሰዓቡ ሰባት እዮም። ንስኻ ክርስቶስ ወዲ ህያው ኣምላኽ ኢኻ ዝብል ምግላጽ ዝተዋሃቦም ሰባት እዮም። ናይ ዘለኣለም ቃል ህይወት ኣለካ፣ ካባኻ እሞ ናበይ ክንከይድ ኢና ኢሎም ስዒቦሞ ብምሉእ ልቦም ዝስዕብዎ ዘለዉ ሰባት እዮም። ግን ጎይታ ምልስ ኢሉ እንታይ ይብሎም ኣሎ? ብኣምላኽ እመኑ። ሎመዓልቲ ነብስና ቸክ ክንገብር ኢና። ህይወትና ከመይ እዩ ዘሎ? ኩላና፣ ኩላና ድኻም ኣለና ኣሕዋተይ። ኩላና ድኻም ኣለና። እቲ ሓደ ነቲ ሓደ ክጥም ዘይኮነስ ብገዛእ ርእሰይ ክርኢ ከለኹ ኩላና ድኻም ኣለና። ብኣምላኽ ግን እንታይ ግበር? እመን። ነብሰይ ብኣምላኽ እመን እዩ። ኩሉ ግዜ ክንዛረባ ገለ ነገር ክኸውን ከሎ ብኣምላኽ እመኒ። ኮቪድ መፂኡ ኣሎ፣ ፈሪሐ ኣለኹ፣ ከምዚ ኮይኑ ኣሎ፣ ከምዚ ድኾን፣ ብኣምላኽ እመን። ኣምላኽ ኩሉ ዝኽእል ምዃኑ እመን። ኣምላኽ መንበሪኻ ምዃኑ እመን። እቲ ኩሉ ዝኽእል ኣምላኽ ምሳና ከም ዘሎ ንእመን። ንእመን። የሱስ ካልእ ከይበሎ ብኣምላኽ እመኑ። እንዳሰዓብዎ ብኣምላኽ እመኑ። እንዳሰዓብካዮ ከለኻ ብኣይ እመን እዩ ዝብለካ ጎይታ። ብኣይ እመን፣ ኣይትሸበር፣ ኣይትረበሽ። ቃል ኣምላኽ ክንበበልና ጸኒሑ ዓንተው ኣብ ኢሳያስ 141። ምሳኻ እየ እሞ እንታይ ትግበር? ኣይትፍራህ፣ ኣይትሸበር፣ ከበርትዓካ። ብየማነይቲ ጽድቂ ኢደይ እውን ክድግፈካ እዩ። እዚ ንመን እዩ ተባሂሉ? እስኪ ንመን እዩ ተባሂሉ? ፊኒሽ። ንዓይ። ቃል ኢኻ ትኣምን። ቃል ኢኻ ትኣምን። እግዚኣብሔር ቃል ናብ መን ሰዲዱ? ኣበይ ወዲቑ? ኣብ ያዕቆብ ካ ወደቐ። እቲ ቃል ኣባኻ ይውደቕ። እቲ ቃል እዚ ኣባኻ ይውደቕ። እግዚኣብሔር ይመስገን። ቃል ኣምላኽ ኣባኻ ይውደቕ። ውሰዶ ድማ ነቲ ቃል እመኖ። እመኖ ነቲ ቃል። እግዚኣብሔር ቃሉ እዩ። እግዚኣብሔር ይመስገን። ኣይገድፈካን እዩ እንድሕር ኢሉ ኣይገድፈካን እዩ። ኣይክጥንጥነካን እዩ ተኢሉ ኣይክጥንጥነካን እዩ። እግዚኣብሔር ይባረኽ። ስለዚ ብዝኾነ ይኹን መለክዕ ድማ እግዚኣብሔር ዝልክዓና መንገዲ ኣሎ። ጎይታ ዝልክዓና መንገዲ ኣሎ። ክልክዓና ከሎ ብኻልእ ኣክቲቪቲ ይልክዓና። ክልክዓና ከሎ ብምንታይ ዝልክዕ? ብእምነት እዩ ዝልክዕ። መለክዒኻ እምነት እዩ። ንኣምላኽ ድማ ብእምነት ኢና እንታይ ንገብሮ? ነስምሮ። እዚ ቃል እዚ ኣብ ዕብራውያን ምዕራፍ 11 ብዛዕባ እምነት ክዛረብ ከሎ፣ ስለምንታይ እግዚኣብሔር ንዕብራውያን ብዛዕባ እምነት ተርቲሩ ናይ ኣቦታቶም ካብ መጀመርያ ዝነበረ እንታይ ዘርዚሩሎም? ዳርጋ መብዛሕቶም ዕብራውያን ድሕሪ ኢኹሞም ንድሕሪት ተመሊሶም። ንድሕሪት ተመሊሶም። ንክርስቶስ ዳርጋ ገዲፎሞ፣ እዚ ንስዕቦ ዘለና እምነት ምንም ዘዋፅኣና ኣይኮነን ኢሎም እንታይ ገይሮሞ? ንድሕሪት ተመሊሶም። ስለዚ ከዘክሮም ነይርዎ፣ ተርቲሩ ከዘክሮም ነይርዎ። ናይ ኣቦኻ ኣብርሃም እኮ ከምዚ እዩ፣ ናይ ኣቦኻ ናይ ክስቶ እኮ ናይ ከምዚ እኮ ናይ ከምዚ ክብሎም ነይርዎ። እዚ ቃል እዚ ሕጂ ናባና ዝሰርሕ ኣሎ። ስለዚ ብዘይ እምነት ንኣምላኽ ክሕጉሶ ዝኽእል ዋላ ሓደ የለን። ንኣምላኽ ብዘይ እምነት ከስምሮ ዝኽእል ዋላ ሓደ የለን። ስለዚ መለክዒ ናይ እግዚኣብሔር እንታይ እያ እንድሕር ኢልና? እምነት እያ። እግዚኣብሔር ይመስገን። ብዛዕባ እዛ ዓንቶይ ዝበልኩኹም፣ ብዛዕባ እዛ እምነት ንሕና ኣሚንናያ ዘለና ናይ ክርስቶስ እኮ፣ ክርስቶስ እኮ ብኣና ምስ መጸ እኮ ድኻምና ገለመታት ኩሉ ኣብዚ ህይወት ንነብሮ ዘይኮነሲ፣ በታ ንዕኡ ዝኣመንናላ እምነት እውን እንታይ ክገብር እዩ? ሓደ መዓልቲ ክመጽእ ከሎ ክድነቕ እዩ። ጴጥሮስ ከምኡ ኢሉና ዘሎ ኣብ ተሰሎንቄ፣ ነታ እምነት እዚኣ ኣሚንናያ ዘለና፣ ንጓዓዛ ዘለና ንክርስቶስ መድሓኒ እዩ ኢልና ኣይረኣናዮን። ኣይረኣናዮን ንዑ። ከይረኣናዮ ግን እንታይ ንገብሮ ኣለና? ኣሚንናዮ፣ እሱ ናይ ዘለኣለም ህይወት ኣለዎ ኢልና ስዒብናዮ ኣለና። ምስ መጸ በዛ እምነትና ክድነቕ እዩ። ኣብ መዓልታዊ ናብራና ግን ጎይታ ዝደልዮ ካባና ግን እንታይ ክኾኖ፣ እንታይ ዝደሊ መስል? ንዑ እንድሕር ዝስዕብ ኣለና፣ ብእምነት ክንነብር። ብእምነት ክንነብር። እግዚኣብሔር ይመስገን። ሎሚ እምነትካ ዝፍትን ማዕበላት ብዙሕ እዩ። ማዕበላት ብዙሕ እዩ። ኣብዛ ጥቕሲ እዚኣ እንታይ ኢልና? ቁፅሪ 23፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ኢሉ ጎይታ፣ ብልቡ ግን እንታይ ዘይከውን? ዘይወላወል፣ ሓንካስ ህይወት ዘይነብር፣ ብልቡ ዝበሎስ ግን ዘይወላወል ምስ ልቡ። እቲ ዝጸለኻዮስ ይኸውን ዶ ይኸውን ከይበልካ ማለት እዩ። ኣይትወላወል። ኣምላኽ ክልተ ዝልቡ እንታይ ዝገብር? ያዕቆብ ምዕራፍ 1 እስኪ ነውፅያ፣ ነዚኣ ትመስል ያዕቆብ ክትንትና ከሎ እስኪ ንርኣያ። ያዕቆብ ምዕራፍ 1 ኩላህና ንፈልጣ ቃል እያ። 1 ካብ 5 ብዛዕባ ጥበብ እዩ ዝጅምር፣ ግን ካብ 6 ዘላ ክንደያ ኢና። ምዕራፍ 1 ያዕቆብ ካብ ቁፅሪ 5 ጀሚርና ዋላ ክንባ። ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ ኢሉ። ሕጂ ካብ ቁፅሪ 6 ራእዩ። እቲ ዝጠራጠርሲ ከምቲ ንፋስ ዝደፍኦ ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠርካ ደኣ ብእምነት እንታይ ግበር? ለምን፣ ይለምን። ክልተ ዝልቡ ሰብኣይ ብኹሉ መንገዱ ጽኑዕ ኣይኮነን እሞ፣ እቲ ከምዚ ዝበለ ሰብ ካብ ጎይታ ገለ ዝቕበል ኣይምሰሎ። ልክዕ ጎይታ እዚ እንታይ ኢሉ? ዝኾነ ይኹን ነቲ ዝበሎ ከም ዝኸውን ዝኣምን እምበር ብልቡ እንታይ ዘይገብር? ዘይወላወል። ብልቡ ዘይወላወል። ክልተ ዝልቡ ዘይኮነ ሰብ ኣምላኽ እዩ ዝደሊ። ክልተ ዝልቡ ዘይኮነ። ክልተ ዝልቡ ማለት ይኸውን ዶ ይኸውን? ኣይከውን ዶ ይኸውን? እዋይ፣ እዚ ኮይነ እየ ዘለኹስ ከም ዝኸውን ዶ ኾን? እዚ ናይ ሃገርና ጉዳይስ ይሓልፍ ዶ ኾን? እዋ፣ ክሓልፍ እዩ። መዓስ? ተኣሚንካ። ኣማኒ ጥራይ ኩን እምበር ክሓልፍ እዩ። ኮቪድ 19 መፂኡ ንዓለም ከቢድ ብድሆ ኮይኑ ኣሎ። ክሓልፍ እዩ። ምስ እግዚኣብሔርን ምስ ቃልን ኮይንና ክንሰግሮ ኢና። እግዚኣብሔር ይመስገን። በይንና ኣይኮና ንሰግሮ፣ ምስ እግዚኣብሔር ምስ ቃሉን። ብኣምላኽ ኣሚንና ንቃሉ ሒዝና ክንሰግሮ ኢና። እግዚኣብሔር ኣይንሸበር፣ ኣይንሸበር። ስለዚ ብልቡ እንታይ ዘይገብር? ዘይዋላው፣ ዘይዋላው። ጎይታ ይነቕፈካ እዩ። ብልቦም ነቶም ዘይኣመኑ እንታይ ይገብሮም? ይነቕፎም። ጎይታ ካብቶም ዝነቕፎም ከይንኸውን ግን ንርእስና ክንጥንቀቅ ኣለና። ካብቶም ጎይታ ብእምነቶም ዝነኣዶም እስኪ ሰባት እስኪ ነልዕል። ኣብ መጽሓፍ፣ ኣብ ሓድሽ ኪዳን ትሞት ኣለ ቃል ኩላና ንፈልጦ ቃል ስለ ዝኾነ መተባቢዕና እዩ። እቲ ሞት ኣለ ቃል ዓሌቱ ካበይ እዩ? ሮማዊ፣ ሮማዊ። ጊልኡ ሓሚሞ፣ ኖ፣ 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 ምምጻእ የድልየካን፣ ሓንቲ ቃል ጥራይ እንታይ ግበር? ተዛረብ። ንስኻ ዝበልካዮ እንታይ ክኸውን እዩ? ክፍጸም እዩ። ቧ! ከመይ ዝበለ እንታይ? እምነት። ከመይ ዝበለ እምነት! ተደኒቑ ጎይታ። ሓንቲ ጽርዓዊት መጽያ፣ ካብ ሶርያ ሓንቲ ሰበይቲ መጽያ። እንታይ ዝኾነት? ጓላ ዝሓመመታ። ጓላ ዝሓመመታ። ጎይታ ንጓለይ በጃኻ ጋኔን ከምዚ ገይሩ ይሕዛ ኣሎ እሞ፣ ማቴዎስ 15፣ ከምዚ ጌርካ እባ ፈውሰለይ። ስቕ ኢሉ ኸይድ። ደቂ መዛሙርትኻ እንታ ምላሽ ዘይትባ። እሞ ናብኣ ደይተለኣኽኩ ናብቶም ዝጠፍኣ ኣባጊዕ እስራኤል እንደ ተላኢኸ። እንጌራ ውሉድካ ኣልዒልካ ኸዓ ነኽላባት ምሃብ ኣይግባእን። ጎይታ ኣኽላባት እውን እኮ ርፍራፍ ጎይቶቶም ይበልዑ እዮም ምስ በለቶስ፣ በስመ ኣብ። እንታይ ኢልዋ ሽዑ? ዓባይ እምነት። ከም እምነትኪ። ሓንቲ ወሻ ሓወይ ይብለና። በርጠሌሜዎስ ትዕውር፣ ትዕውር። ጎይታ ኢሉ ምስ ጸውዖ፣ ስቕ በል፣ ስቕ በል፣ ስቕ በል ምስ በሎስ፣ ጎይታ ኸዓ ጸውዖ። እንታይ ክገብረልካ ትደሊ ኣለኻ? ክርኢ። እንታይ ይኹነልካ? ከም እምነትካ። ኣሚኑ እኮ እዩ ጸዊዑ። ኣሚኑ እኮ እዩ። እንታይ ደሊኻ? ክርኢ ደልየ ኣለኹ። ጎይታ ከም ዘርእዮ እንታይ ፈሊጡ ኣሎ? ኣሚኑ ኣሎ። ስለዚ ኣሚኑ። ብዙሓት ናይ እምነት ናእዳ ዝተገብረሎም። ብዙሓት። ብእምነት ነቐፌታ ዝተረኸበሎም ከ? ዝገርመኩም ኣንጻር እዩ። ብእምነት ነቐፌታ ዝተረኸበሎም እቶም ዝስዕብዎ ዝነበሩ። ብእምነት ነቐፌታ ዝተረኸበሎም ሃዋርያት። ንዓና እዚ ንትምህርትና። ብእምነት ነቐፌታ ዝረኸበሎም፣ ዝነቐፎምሲ ሃዋርያት እዮም እብለኩም ኣለኹ። እንዳኸዱ ከለዉ፣ ብጃልባ እናተሳገሩ ከለዉ፣ መጀመርያ ንፋስ በርቲዕዎም፣ ገለታት፣ "ጎይታ፣ እስኻ ብዛዕባና ግዲ የብልካን ድዩ? እስኻ ደቂስካ፣ ንሕና ኣብዚ ንርበሽ ኣለና።" እንታይ ኢሎም ትስ ኢሉ? "ኣንቱም ጎደሎ እምነት። ኣንቱም ጎደሎ እምነት።" ጴጥሮስ ከዓ ከምዛ ዝቕጽላ ብማይ ክኸይድ ከሎ ምስ ረኣዮስ፣ "ጸውዓኒ፣ ኣነ ኸዓ ኸዳ።" ሕራይ ንዓ። ብእምነት ጀሚርዋ። ዳሕራይ ከ ክትሕ ጀሚሩ። ጎይታ ኸ እንታይ ኢልዎ? ኣንታ ጎደሎ እምነት። ኩሉ ገዲፎም፣ ኩሉ ገዲፎም ስዒቦም። ኣንታ ጎደሎ እምነት። ሰብ ኤማዎስ፣ ሰብ ኤማዎስ ን3 ዓመትን ፈረቓን ስዒቦም ኣመንቲ። ምስኦም እንዳኸደ ከሎ፣ "እንታይ ደኣ ኮንኩም ኢኹም? ከምዚ ኮይንና እንዲና፣ እዚ በቃ ተስፋ ዝገበርናሉ ሰብኣይ በቃ ከምዚ ገይሮም ቀቲሎሞ፣ በቃ ሕጂ ኦሮማይ ተስፋና ተቐብጸ፣ ሕጂ ናበይ ደኣ ትኸሎም? ንዓድና፣ ንሕርሻና።" ኣንቱም ነቢያት ብተዛረብዎ ዘይትኣምኑ ትድንጉዩ። ዓሹ ወረጋ ኣሎ፣ መግናሕቲ ኣሎ። ዘይኣምን። ንሕና ኢና ሕጂ ርእስና ንሪኣ። ንሕና ኢና ንርእስና ንሪኣ። ተለኪዓ እምነተይሲ ኣበይ ኮን ትበጽሕ ትኸውን? ልቢ ኣምላኽ ዶ ትትንክፍ ትኸውን? ወይሲ ብኽልተ ነገር እየ ዝኸይድ እንዳሓንከስኩ፣ ሓንሳብ ክብል ሓንሳብ ከም ኩሉ ዝኽእል ኣምላኽ ምሳይ ከሎ ረድኤተይ ካብ ካልእ ዝደሊ ሰብ እንድሕር ኮይነ፣ ንጠንቀቕ፣ ንርኣያ ንነብስና። ዘይኣምኑ ኣመንቲ ኮይንና ከይንርከብ። ስለዚ ብልቡ ዘይዋላወል ነዚ እንታይ፣ ነዚ ኸረን ተላዒልካስ ናብዚ ባሕሪ፣ ከረን ናይ ህይወት ቻለንጅ እዩ። ኣብ ህይወትና ዝገጥም ነገራት እዩ። ከረን እዩ ህይወትካ ዝመጽእ ዘበለ። ንዘሩባቤል ሓደ ከረን ግትር ኢልዎ ነይሩ። ርእሱ እንዳረኣየሲ ነቶም ዝሓለፉ ትተሃቦ ገለምታ፣ ኣጆኻ፣ እዚ ብቅድሜኻ ዝኸብደካ ዝመስል ዘሎ ከረን እንታይ ክገብሮ ኢልዎ? ኣታ ኸረን መን ኢኻ? ኣብ ቅድሚ ዘሩባቤል። ከረን ማለት ቻለንጅ ናይ ህይወት እዩ። ጥዕና ክኸውን ይኽእል፣ ኢኮኖሚ ክኸውን ይኽእል፣ ናይ ሃገር ጉዳይ ክኸውን ይኽእል፣ ኮቪድ ክኸውን ይኽእል፣ ኩሉ እዚ ከረን። ኣብ ህይወትካ ዝኸውን ዘበለ ኩሉ ከረን። እዚ ጉዳይ እዚ እምበር ከምዚ ኮይኑኒ፣ እዚ እምበር ከምዚ ኮይኑኒ፣ እወ ሎሚ እዚ ከረን እዩ ኮይኑካ ዘሎ። ንግን ከተልዕሎ ግን ኣብ ኢድካ እዩ ዘሎ። ከምዚ ቃሉ ዝብለና ዘሎ ጎይታ፣ ንዕኡ ንኸተልዕሎ ምሳኻ እዩ ዘሎ። ነዚ ኸረን ተለዓል ክትብሎ ናትካ ሓይሊ እዩ፣ ናትካ እምነት እዩ ዝሓትት። ነቲ ኸረን ኣማኒ ተባሂልካ ግን ነቲ ኸረን ሓቒፍካዮ ሒዝካዮ ምሳኻ ክትመላለስ ትኽእል ኢኻ። ጎይታ የልዕለልካን እዩ። ከተልዕሎ ትኽእል ባዕልኻ እዩ። ባዕልኻ ኢኻ ተልዕሎ። ከረን ሒዝካዮ ክትመላለስ ትኽእል ኢኻ። ጎቢጥካ ክትከይድ ከጎብጠካ እውን ይኽእል እዩ። ክሳድካ ከየቕንዓካ ይኽእል እዩ። ስለዚ ኸዓ እንታይ ትኸውን? ትፈርሕ። ብነገራት ኩሉ ክመጽእ ከሎ ትፈርሕ። ከምዚ ክኸውን እየ፣ ብጥዕናይ ከምዚ ክኸውን እየ፣ ከምዚ ክብል እየ፣ እዚ ክገጥመኒ እዩ፣ ደቀይ ከምዚ ክኾኑ እዮም፣ እዚ ከምዚ ክኾን እዩ፣ ሓዳረይ ከምዚ ክኾን። ኖ፣ ኖ። ነቲ ኸረን ተላዒልካ ናብዚ ባሕሪ እንታይ ግበር እሞ እንታይ ይኾነሉ እዩ ዝብል ዘሎ? ይኾነሉ። ንዝኣምን ኩሉ ይከኣል። ኩሉ ይከኣል። ሎሚ ከም ኣመንቲ ኮይንና ኢና ክንመላለስ ዘለና። እዚ ኩነታት እዚ ንዓለም ኣዝዩ ጸልሚቱ ኣሎ። ምስ ዓለም ግን ንሕና እንታይ ክኾነና ኣይግባእን እዩ። ክጸልምተና? ኖ። ምስ ዓለም ክጸልምተና ኣይግባእን። ሕጊ ምኽባር ከምዚ ኢሎምና ዘለዉ፣ ማስክ ምባል ገለመታት፣ it's okay። ዋላ ጸገም የለን። ጸገም የለን። እምነት ከኣ ሓንሳብ ሓንሳብ እንታይ ኣይኮነን። እምነት ድፍረት፣ ሰልካ ተሪር ድፍረት ከኣ ኣይኮነን። ድፍረት እንድሕር ኮይኑ እንታይ ዝብል? እሱ ናብ ዕሽነት እዩ ዝኸይድ። እምነት ድፍረት ኣይኮነን። ስለምንታይ ንእግዚኣብሔር ኣምላኽካ እንታይ ኣይትግበሮ እዩ ዝብል? ኣይትፈታተን። እምነት ግን ካብዚ መጺኡ ዘሎ ኩነታት እግዚኣብሔር ምሳይ ስለ ዘሎ ንዓይ ኣይቀርበን። እንተመጸ እውን እግዚኣብሔር ምሳይ። ኣሜን። ስለዚ ከረን ናይ ህይወት ኣሎ ዶ? ነዚ ከረን እዚ ሒዝናዮ ድና ንመላለስ? ዋላስ ከምቲ ቃል ኣምላኽ ዝበለና ናይ እምነት ጉዳይ ህይወትና፣ ናይ እምነት ጉዳይ። እግዚኣብሔር ይባረኽ። ስለዚ ኣምላኽ ካብቶም ብእምነቶም ዝሕጎስዎ ካብኣቶም ኮይንና ክንወፅእ እግዚኣብሔር ይድልየና፣ ናይ ዕለታዊ ናብራና ስለ ዝኾነ። ገለገሊኡ ሰብ ብዛዕባ ሓንቲ ንእሽተይ ነገር እዩ ልቡ ስብር ኢላ ትጸንሕ። ልቡ ስብር ዋንታ ኮንካ እዚኣ ትሰብረካ ኣማን እንዲኻ ትብሎ። ለከ ጽባሕ ንግሆ ኸዓ ናባኻ ክትመጽእ፣ ብኣ ጌርካ ድማ ክትፍተን ኢኻ። ንስኻ ግን እንታይ ኮንካ ክትወፅእ ኣለካ? ክትስዕራ ክትክእል ኣለካ። ናይ ዕለታዊ ናብራ ስለ ዝኾነ። እግዚኣብሔር ሰናይ እዩ። ኣምላኽ ዝተመስገነ ይኹን። ስለዚ ብልብና ኣይንዋላወል። ክልተ ዝልቡ ሓንቲ ይረክብ። ካብ ኣምላኽ ዝቕበል ዋላ ሓንቲ የብሉ። ኣይንቕበልና። ብምሉእ ልብና ንኣምላኽ ኣሚንና ኢና ንጽሊ ዘለና። እግዚኣብሔር ይመስገን። ኣሜን። መን ይፈልጥ፣ ሓንሳ ሓንሳ ገለገሊኡ እኮ እንዳጸለየ ከሎ እውን ተስፋ ዝቆረጸ ሰብ ክህሉ ይኽእል። እንዳጸለኻ ከለኻ እኮ ተስፋ ክትቆርጽ ትኽእል። ናይ ሃገርና ጉዳይ እኮ ሎሚ እንታይ ይብሎ ኣሎ መሰልኩም? ኣብ ሜድያ ዋላ ገለምታት ኣመንቲ ከይተረፉ ን18 ዓመት ጸሊና ምንም ነገር የለን። ሞ ጸሎት ስኢልካ እዩ። ኖ፣ ጸሎት ስኢልካ ኣይኮነን። ጸሎት ነገራት ይቕይር እዩ። ናይ እምነት ጸሎት ነገራት ይቕይር እዩ። ጥራይ እንታይ ክንገብር ኢና? እግዚኣብሔር ክንጽበዮ ኢና። እግዚኣብሔር ይባረኽ። ስለምንታይ ኣብ 24 ጎይታ ቃል ኣትይልና ኣሎ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም። ብእምነት ዝለመናዮን ዝጸለናዮን እንታይ ከም ንኸውን ቃል ይህብና ኣሎ ጎይታ። ከም ንረኽቦ። እንድሕር ጸሊና፣ እንድሕር ለሚና፣ እግዚኣብሔር እንታይ ይህብና ኣሎ? ተስፋ ቃል ይህብና ኣሎ። እንታይ ክኸውን እዩ? ከም ዝረኸብኩሞ ቁጸርዎ። ሎሚ ስለምንታይ ኩነታት ዘይልወጥ? ሎሚ ስለምንታይ ከምዚ ዘይከውን? እግዚኣብሔር እውን ንጸሎት ዝምልሰሉ ግዜን ሰዓትን ኣለዎ። እግዚኣብሔር ንጸሎትካ ዝምልሰሉ ግዜን ሰዓትን ኣለዎ። ገለገሊ ጸሎት ኣብ ሓጺር እዋን ዝፍጸም ጸሎት ኣሎ። ገለገሊ ጸሎትካ ዋጋ ዘኽፍል ጸሎት ኣሎ። እዚ እግዚኣብሔር ብልዑላውነቱ ዝገብሮ ናይ ግዜኡ ጉዳይ እምበር ናትና ጉዳይ ኣይኮነን። ንሕና ግን ስጋብታ ነገራት እትኸውን ብዘይ ምቁራጽ ብእምነት እንታይ ክንገብር እዩ ዝግባኣና? ክንጽሊ። ኤግዛምፕል እንድሕር ወሲድና ኤልያስ ንውሰዶ። ኤልያስ ክጽሊ ከሎ ክትሪኦ ከለኻ ኣብቲ ናይ ጽልያ ናይ ኤልያስ ህይወት ሽዑን ሽዑን እዩ ዝኸውን። ማይ ሰማያት ልኩት ምስ ኣበለ ሓንሳብ ልኩት፣ ጾምን ጸሎትን ምውሳድ ኣየድልዮ፣ ገለ የድልዮ። መሊሱ ድማ ማይ ክወቅዕ ድማ ክጽሊ ከሎ ድማ ሸውዓተ ግዜ ጥራይ ጸሊ። ሰማይ ተኸፊቱ ማይ ሂቡ። ኤልያስ ሓዊ ካብ ሰማይ እንታይ ግበር ብል? ውረድ ብል እሞ ሽዑን ሽዑን መፂኡ ሓዊ ነቶም 50 ሰብ ልቑምፅ። ዋ፣ ናይ ኤልያስ ጸሎት ሽዑን ሽዑን፣ ሽዑን ሽዑን ጸሎትኩም ዝተመለሰ ነገራት ኣለኩም ዶ? ናይ በዓል ኣብርሃም፣ ናይ በዓል ኢሳቅ ክትረኽቦ፣ ንኢሳቅ ክትረኽቦ እንድሕር ኮንካ ግን ዋጋ እዩ ዘኽፍለካ። ኢሳቅ ክትረኽቦ እንድሕር ደሊኻ ዋጋ እዩ ዘኽብረካ። ንበዓል ሳሙኤል ክትረኽቦም እንድሕር ኮንካ ግን ዋጋ እዩ ዘኽፍለካ። ዋጋ ከፊልካ ግን፣ ዋጋ ከፊልካ ግን ትረኽቦ ፍረ ግን ኣዝዩ ክቡር እዩ። ስለዚ ኢሳቅኩም ተደንጎይ ኣይትሸገሩ ጆ። ክመጽእ ኢሳቅ። እመኑ ጥራይ። ሳሙኤል እንተደንጎየ ሳሙኤል ክመጽእ እዩ፣ እመኖ ጥራይ። ንኣምላኽ ጥራይ እመን። ኢሳቅ ደንጉ ኢልካ ተስፋ ኣይትቑረጽ። ዋላ 10፣ ዋላ 20 ዓመት ይውሰድ፣ እዚ ናይ ጉዳይና፣ ናይ ሃገርና ጉዳይ ክመጽእ እዩ፣ እግዚኣብሔር ይመስገን። ክመጽእ እዩ። ነዚ ዝሪኦ ዘለና፣ እዚ ኩሉ ከልበትበትን፣ እዚ ኩሉ ሞት፣ እዚ ኩሉ ስደት፣ እዚ ኩሉ ጭንቀት፣ እዚ ኩሉ መከራ እግዚኣብሔር ሓደ መዓልቲ ክዕርፈና። ጥራይ እንታይ ክንገብር ኣለና? ብእምነት፣ ንሕና ሰብ ተስፋ ኢና። መን እዩ ዓንቶይ ክጽሊ ከሎ ሰብ ተስፋ ኢና ዝብል ነበረ? ዓንቶይ ክጽሊ ከሎ ሰብ ተስፋ ኢና። የስ፣ ሰብ ተስፋ ኢና። ኣምላኽ ተስፋ ሂብና እንድዩ። እዚ ቃል እዚ እኮ ዓቢ ተስፋ እዩ። ዓቢ ተስፋ እዩ። ከም ዝረኸብኩሞ እንታይ ግበሮ? ቁጸር፣ እመን ጥራይ። ስጋብ ዝኸውን ድማ ብምስጋና ተመሊእኻ ብእምነት እንታይ ግበር? ድለ። ክኸውን እዩ። ክኸውን እዩ። ግዜ ተወሰደ ክኸውን እዩ። ኣብ ግዜ ምንዋሕ ኣብ ተስፋ ኣይትቑረጻቸው። ንተጸባዪ ይፈልጥ፣ ንኹላና ይኸብደና፣ ግን ብኣምላኽ ኣሚንና ልብና ቀጥ ነብሎ። እግዚኣብሔር ይመስገን። እግዚኣብሔር ክገብሮ እዩ። ሓንሳብ ሓንሳብ እምነትና ዝልሕጥ ክብል ከሎ ኣጆኹም ንኣምላኽ ንብሎ ኣሎ፣ ንርኣዮ፣ ልብና ነርእዮ ንጎይታ። ኣጆኹም ሽግር የለን። ኣነ እንታይ ብዙሕ ግዜ እንታይ ኢለ ጸልየ ኣለኹ መሰለኩም? ከምታ ናይ ሃዋርያት ጸሎት። ሃዋርያት ይሽገሩ ስለ ዝነበሩ እዩ። ኦፍ ኮርስ ይሽገሩ ነይሮም ብእምነት። ጎይታ ኢሎሞ ሓደ መዓልቲ ኣብ ሉቃስ 17 ቁጽሪ 5 እያ መስለኒ። እምነት ወስኸና ኢሎም። እምነት ወስኸና። ኣታ ጎይታ እምነት ወስኸኒ እስኪ ንበሎ። እንድሕር እምነትና ድኽም ኢላ ርኢና፣ ጎይታ እምነት ወስኸኒ። እዛ ነገር እዚኣ ገለ ድኽምክም ክትብል ከላ እምነት ወስኸኒ ጎይታ። ጎይታ ኸዓ እንታይ ኢልዎም? ክንዲ ፍረ ኣድሪ ትኸውን እምነት ተላትኩም፣ ነዚ ሳግላ ተሞንቂስካ ናብ ባሕር ጠሓል ተበልኩሞ ይኾነልኩም። ልክዕ ከምዚ። ስለዚ ኣብቲ ድኻምና እምነት ክውስኸና ዝኽእል ጎይታ እዩ ዘለና። እምነት ክውስኽ ይኽእል እዩ እግዚኣብሔር። ኣጆኹም ብእምነት በርትዑ። ኣጆኹም፣ ኣጆኹም ንልብና ንጎይታ ነርእዮ። ዝድንግጽ ጎይታ እግዚኣብሔር ይመስገን። እቲ ወዱ ሓሚሞስ ናብ ጎይታ ዘምጽሉ ባ ናብቶም ደቀ መዛሙርቱ ዘምጽኦም ንወዱ ኣብ ሉቃስ ምዕራፍ 9 እውን ኣላትና። መጺስ፣ ቁጽሪ 9፣ ምዕራፍ 9 ቁጽሪ 17 ከምዚ ኢልዎ፣ ሓደ ካብቶም ህዝቢ ኸዓ፣ "መምህር፣ ንወደይ ዘይዛረብ መንፈስ ሒዝዎ ናባኻ ኣምጺኤዮ ኣለኹ።" ሕጂ ናብኡ ይምጽዎ። እዚ እውን ንዓና ትምህርቲ እዩ። ናብኡ ይምጽዎ፣ ናብ የሱስ ይምጽዎ። እንታይ ክገብረሉ? ክሕውየሉ። ክሕውየሉ ኣምጺሉ፣ ኣምጺዎ። መሊሱ ሽዑ እንታይ ኢልዎ? ቁጽሪ 24፣ ኣብ ቁጽሪ፣ ያ፣ ቁጽሪ 24 ዋላ፣ "ከጥፍኦ ብዙሕ ሳዕ ሓዊ ናብ ማይ ይድርብዮ፣ ገለ ትኽእል እንተኾይንካ ግና ደንግጸልና፣ ርድኣና።" ርኢኹም? ክሕውዮ ኢሉ መጺስ፣ ንወዱ ሒዝዎ መጺስ፣ መይዙ ኸዓስ ትኽእል ተኾንካ ገለ ደንግጸልና። ጎይታ ድማ እንታይ ኢሉ? ትኽእል ተኾንካ ኸዓ ትብል ኣላ። ንዝኣምን እንታይ ኮነ? ኩሉ ይከኣል። ሓንሳብ ሓንሳብ እምነትና ከም ገለ ክኸውን ከሎ ድኽምክም ክንብል ከለና ነዚ ሰብኣይ እዚ ነልዕሎ። ጎይታ ንዘይምእማነይ እንታይ ግበሮ ኢልዎ? ደግፈኒ። ደግፈኒ ማለት ነውሪ ኣይኮነን ኣሕዋተይ። ሰባት ኢና፣ ንደክም ኢና። ጎይታ ንዘይምእማነይ እንታይ ግበር? ደግፍ። ኣብ ገለ ነገር ልብና ክሽበር ከሎ፣ ኣብ ገለ ነገር ክኸብደና ገለ ከሎ፣ ገለ ነገራት ጎይታ እንታይ ግበረኒ? ደግፈኒ። ንእምነተይ ደግፋ። ልብና ኣይሸበር ብኸምኡታት። ጎይታ ደግፈኒ፣ ቅልጡፍ ረድኤት እዩ ምሳና ዘሎ መንፈስ ቅዱስ። ክድግፈና ዝኽእል መንፈስ እዩ ምሳና ዘሎ። ኩሉ ግዜ ድማ ብርቱዓት ክንከውን ኣይንኽእልን ኢና። ክነግረኩም፣ እዚ ናይ ሓሶት ዘረባ እዩ። ዘይደክም የለን። ማንም። ንድኻምካ ርኢኻ ንጎይታ ምርኣይ ግን ዋላ ሓንቲ ነውሪ የብሉን። ዋላ ንኣሕዋትካ እውን፣ ኣቱም ኣሕዋት ጸልዩለይ ይደክም ኣለኹ ምባል ነውሪ ኣይኮነን። ጳውሎስ እንታይ ኢሉ ኣሎ መስለኩም? ኣብ ሮሜ ምዕራፍ 15፣ ንሕና ድኹማት ዝኾና ነቶም፣ ንሕና ብርቱዓት ዝኾና ነቶም ድኹማት እንታይ ክንገብር? ክንድግፍ። እንታይ ማለት እዩ? ጳውሎስ ሕጂ ምስቶም ብግሊ ብርቱዕ እምነት ዘለዎም ነብሱ ሰሪዑ፣ ነቶም ብእምነት ድኽም ዝበሉ ኣሕዋትና እንታይ ክንገብሮም? ንድግፎም። ክንድግፎም። እምነት ምድግጋፍ ኣድልያ እዩ። ምድግጋፍ ኣድልያ። ኣጆኹም፣ ምንም ነገር ኣይኮነን። ከምዚ ንሕና ስለ እዋይታ ኮይነ ዘይኣመና ገለ ኣምላኽ ገለ ኣይኮነን። ንጎይታ ምርኣያ በቃ። በዚያን በዚያ እንታይ ኮይነ ኣለኹ? ደኺመ ኣለኹ። ኣብ ገዛና ሕጂ ብዙሕ ግዜ እንታይ ንዛረባ መሰልኩም? ገለ እንድሕር ኮነ፣ ኖ፣ ናይ እምነት ቃል ተዛረቢ። ናይ እምነት ቃል ተዛረብ። በቃ ድኻም ዝበሃል ደይ ናይ ቃል እምነት ኣይትዛረብ። ናይ እምነት ቃል ተዛረብ። ናይ እምነት ቃል ተዛረብ። ተደኺምካ ድማ ንጎይታ ርእስኻ ርእዮ። ርእሰይ የርእዮ። ደግፈኒ። ኣበርትዓኒ ጎይታ ብእምነት። ኣበርትዓኒ። ጎይታ ድማ እንታይ ይገብር? ይድግፍ እዩ ጎይታ እግዚኣብሔር። ዘይኣመንካ ኢሉ ይገድፈካን። እንተዝኸውን ነቶም 12 ሃዋርያት እንታይ ምገበሮም? ቀደም ምጠንጠኖም ነይሩ። ኣሸገርቲ እዮም ነይሮም ብእምነት። ግን እንዳደገፈ፣ እንዳበርትዐ፣ ኣጆኹም እናበለ፣ ገለ ተኾኑ እንዳውፅአ ሰብ ገይርዎም። ሰብ ገይርዎም። ንሕና እውን ኣብዚ ዝወደቐ ዓለም እሞ ድማ ከም ብብዙሕ ነገራት ንሓልፍ ሰባት፣ ብሓደ ነገር እኳ ዕርፍ ኢልና ነርና ተንኸውንሲ ገለ ምገበርና። ኣይዓረፍናን እኮ ንሕና ኣሕዋተይ። ብግሊ ዓረፍና ኣብ ስደት፣ ብሃገር ደረጃ ብህዝቢ ዓረፍና። መሊሱ ከዓ ተጨማሪ ከዓ መፂና ከዓ ሕጂ ሓደ ግን ብኩሉ ብጎይታ ክዕርፈና። ስለዚ ብዙሕ ነገር ብድሆታት ኣለና። ክንሓልፎ ንኽእል ግን ብእምነት እዩ። እግዚኣብሔር ይመስገን። ኣብታ ዝደኸምናሉ ድማ ርእስና ንርእዮ ንጎይታ። ጎይታ ብእምነት እንታይ ግበረን? ዘይምእማነይ ኣብዛ ነገር እዚኣ ደግፈን። ብዙሕ ግዜ ሓንሳብ ሓንሳብ ካብ ንጎይታ ኣሚንና ነገራትና ንቕርቦ፣ ነገራት ካብ ካልእ ንደሊ፣ መፍትሒ ናብ ካልእ ንደሊ። እዚ ጌጋ እዩ። ቅድም ንጎይታ ክትኣምን፣ ከምኡ እንድሕር ጌርና ድማ ንጎይታ ደግፍ። እግዚኣብሔር ይመስገን። ኣምላኽ ክረድኣና እዩ። ኣምላኽ ኣብ ኩሉ እዋን እንታይ ክገብረና እዩ? ክረድኣና እዩ። ሓንቲ ጥራይ ልብና ነርእዮ። ጎይታ ይባረኽ። ናይ መወዳእታ ቃል ሒዘኩም ኣለኹ መስለኒ፣ ነዊሕ ምሽ ሰዓት ክንደይ ኢና ንውድእ? ስለዚ ጸሎትና እንተነውሐ እንታይ ንግበሮ? ንጸበዮ። እግዚኣብሔር ይመስገን። ኣምላኽ በቲ መለኮታዊ ሓይሉ፣ በቲ ልዑላውነቱ ዝምልሶ ጸሎት ንሕና ደንጉይልና ንኣምላኽ ኣይነብር። እግዚኣብሔር በታ ምድብቲ ሰዓታ ንዓና ዝጠቅም ነገራት ከምጻልና ምእንትን እግዚኣብሔር ብግዜኡ እዩ ዝሰርሕ። ኣሜን። ንኣምላኽ ድማ ኩሉ ግዜ እንታይ ንግበር? ንጸበ። እግዚኣብሔር ይመስገን። ጸሎትና ሓንሳብ ሓንሳብ ቀልጢፉ ክምለስ ይኽእል እዩ። ሓንሳብ ሓንሳብ ተስፋ ዘቆረጸና ክመስል ይኽእል እዩ። ዝነውሓና ክመስል ይኽእል እዩ። ኣይነውሐን። ብህይወትካ ከለኻ እቲ ትደልዮ ክትረኽቦ ኢኻ። እግዚኣብሔር ይባረኽ። ናይ መወዳእታ ቁጽሪ 25 እስኪ ንርኣያ። እዚኣ መጠንቀቕታ እያ። መጠንቀቕታ እያ። ጎይታ ኢልዋ ዘሎ። ኣነ ኸ እንታይ ገይረላ ዘሎ? ብቀይሕ ኣስሚረላ ዘለኹ። ቀይሕ ዳንጀር እያ እዚኣ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩም። ኣብዚ ቁጽሪ 24 ተስፋ ቃል ሂቡና እንታይ ይገብር? ጸሎትና ከም ዝምልሰልና። ኣብ ቁጽሪ 25 ዘላ ግን መጠንቀቕታ እያ። መጠንቀቕታ እያ። ጸሎት መልሲ ዘይርከበሉ እዛ ቦታ እዚኣ። ብዘይካ እዚኣ እንድሕር ኮይኑ እግዚኣብሔር ጸሎትና ክሰምዕ እሙን እዩ። እግዚኣብሔር ይመስገን። ብግዜኡ ድማ ክምልሰልና። እዛ ነገር እዚኣ እንድሕር ኣላትና ግን ጸሎትና ኣይስማዕን። ጸሎትና መልሲ የብሉን። ድኻም ጥራይ ምስ ጎይታ። ስለዚ ከይንደክም መጀመርታ ቅድሚ ናብ ጸሎት ምምጻእና ኣብ ዝኾነ እዋን ክንቀርብ ከለና ልብና እንታይ ክንገብር ኣለና? ክንፍትሻ ክንክእል ኣለና። ሓውኻ ቂም ሒዝካሉ ኣለኻ፣ ሓፍትኻ ቂም ሒዝካላ ኣለኻ፣ ቂም ሒዘልካ ኣለኹ። ኣብ ቅድሚ ኣምላኽ ከይቀርብ ርእስና ቃል ኪዳን ክንእትዋ ኣለና። ቸክ ዮርሰልፍ መጀመርታ። ናብቲ ጸሎት ምምጻእና ኣብ ዝኾነ ይኹን ጸሎት ብግልና ይኹን ብማሕበር ደረጃ ይኹን ክንጽሊ ከለና መንፈስ ቅዱስ ልብና ሓደ ነገር ከይህልዎ ኮንትሮል ክንገብሮ ኣለና። ገለ ዶ ሓወይ ቂም ዝሓዝኩሉ ኣለኒ፣ ንሓፍተይ ዶ ቂም ዝሓዝኩሉ ኣለኒ? ቂም ሒዝካ እንድሕር ኣለኻ ምስቲ ሕጊ እግዚኣብሔር ትጻረር ስለ ዘለኻ ምስ እግዚኣብሔር፣ እግዚኣብሔር ከኣ ጸሎትና እንታይ ኣይገብርን? በፍጹም መልሲ የብሉን፣ ኣይሰምዓካን ኢኻ። ኣይሰምዓናን ኢኻ። ኣይሰምዕን። ንዝበደሉና ይቕረ ዘይምባል ኣብ ቅድሚ እግዚኣብሔር ዓመፅ እዩ ከማን። ዓመፅ። ንሕና ሓጢኣተኛታት ከለና ጎይታ እንድሕር ኣፍቂርና፣ ንሕና ንዝብድሉና ድማ እንታይ ክንገብር ኣለና? ይቕረ። በደሎም ይቕረ ከም ንብለሎም እንታይ ግበረልና? ሓዲግካ እዩ እግዚኣብሔር ዝሓድግ። ስለዚ በደል ዘይምሕዳግ ኣብ ልዕሊ እግዚኣብሔር ኢኻ እንታይ ትገብር ዘለኻ? ዓመፅ ትገብር ዘለኻ። ኣብ ልዕሊ እግዚኣብሔርና ዓመፅ ንገብር። ስለዚ ልብና እንታይ ክንገብር ኣለና? ክንምርምራ ክንክእል ኣለና። እዚ እምነት ገለምታ ዝበሃል ነገር እዩ። ዋላ እምነት ኣለኒ በል፣ ዋላ ገለ በል፣ ገለ በል፣ እንድሕር ኣብ ልብና ከምዚ ዓይነት ነገራት እንድሕር ኣለና ኮይኑ፣ ኣምላኽ ጸሎትና ኣይሰምዖን። መልስም ዝበሃል የብሉን። ዕጹው እዩ ሰማይ ንሕና። ስለዚ ንጠንቀቕ። ጎይታ ኣጠንቂቕና እዩ ዘሎ። እዚ ቃል እዚ ሕጂ ንዓና እዩ። መዝሙር ዳዊት 66 ከም ዝብል ቃል ኣሎ። 66 ካብ 16 ዋላ ከነንብባ። ኣቱም ንኣምላኽ እትፈርሁ ኩልኹም ንዑ፣ ነፍሰይ ዝገበረላ ከዘንትወልኩምሲ ስምዑ። ብኣፈይ ናብኡ ኣእወኹ፣ ምስጋና እውን ኣብ ትሕቲ መልሓሰይ ነበረ። ኣብ ልበይ፣ ቁጽሪ 18፣ ኣብ ልበይ እኩይ ሃቂነ እንተዝኸውን፣ እግዚኣብሔር እንታይ ምገበረለይ? ኣይምሰምዓንን ነይሩ። ግናኸ ኣምላኽ ብሓቂ እንታይ ገይሩኒ? ሰሚዑኒ። ልቡ ኣብ ቅድሚ እግዚኣብሔር ንጹህ ስለ ዝኾነ ሰብ እዚ ሰሚዑኒ። ንድምፂ ጸሎተይ ኣቕሊቡሉ እዩ። እቲ ንጸሎተይ ዘይነዓቐ፣ ጸጉኡ እውን ዘየርሓቐለይ ኣምላኽሲ ይባረኽ። ንጸሎትካ ከይንዕቕ፣ ጸጉኡ ድማ ከየርሕቐልካ፣ መጀመርታ ግን እንታይ ክንገብር ኣለና? ኣብ ልብና ገለ ዓመፅ ከይህሉ ክንጥንቀቕ ንክእል። እንታይ እያ ትብል? ኣብ ልበይ እኩይ ሃቂነ እንተ ዝኸውን፣ እግዚኣብሔር እንታይ ምገበረንን? ኣይምሰምዓንን። ኣይምሰምዓንን። ስለዚ ልብና እንታይ ክንገብር ኣለና? ኮንትሮል ክንገብሮ ኣለና። እግዚኣብሔር ይመስገን። ብኣምላኽ እመን፣ ብኣምላኽ እመኒ፣ ብኣምላኽ እመኒ። ኣቲ ነፍሰይ እንታይ ግበሪ? ብኣምላኽ እመኒ። ናይ ዕለታዊ ናብራይ እግዚኣብሔር ይባረኽ። ኣሜን። ጎይታ ይባርኩም። ከለ ንእሽተይ ተሪፋትኩም ክትኮን ተስፋ ገብር። ጎይታ እሙን እዩ። ስለዚ ንባራታዕ ኣጆኹም፣ ንደጋገፍ ኣጆኹም። ኣሜን። ብእምነት ድኽም ዝበለ ሓውኻ ኣጆኻ፣ ኣጆኻ ምድግጋፍ። ኣብ ኩሉ እዋንና ድማ ቃል እምነት ጥራይ ነውፅእ። ከም ኣመንቲ ቃል እምነት። ኣጆኹም። ነገር ዘይልወጥ ነገር የለን። ይልወጥ እዩ። ዘይልወጥ ነገር የለን። ከረን ኮይንካ ኣሎ ሎሚ ብእምነት ኩሉ ይኸይድ፣ ይግዕዝ እዩ። ቃሉ ጥራይ እንታይ ንግበር? ንሓዞ እግዚኣብሔር። ብቃሉ ድማ ንኣምላኽ ንእመኖ። እግዚኣብሔር ይመስገን። ዮሳፋጥ ሓንቲ ነገር እዚኣ ተዛሪበ ክውድእ። ዮሳፋጥ ኣብ ዜና መዋዕል ምዕራፍ 20 ይመስለኒ፣ ወይ 20። ደቂ ኣሞን ገለመታት ጸላእቱ ምስ መጽዎ ተሸቢሮም። ሕጂ ተሸቢሮም ረድኤት ካብ እግዚኣብሔር ጥራይ እዮም ክጽበዩ ዝኽእሉ። ይሁዳ ካብ እግዚኣብሔር ረድኤት እናደለዩ፣ ንእግዚኣብሔር እንዳዓበዩ፣ እናጸለዩ ከለዉ፣ እግዚኣብሔር ግን እንታይ ይልእኽሎም? መንፈስ ቅዱስ መጺኡ ብነቢዩ ገይሩ ቃል ይልእኽሎም። ቃል ምስ ለኣኸሎም፣ ሽዑ እንታይ ኮይኖም? ልቦም ህድእ ኢሉ፣ ኣሚኖሞ ንጎይታ። እቲ ዝጸለይዎስ መልሲ ሂቦም ጎይታ። ይሁዳ ኢልዎ፣ የሩሳሌም ኩልኹም እንታይ ግበሩ? ብእግዚኣብሔር ኣምላኽኩም እመኑ እሞ እንታይ ግበሩ? ጽንዑ ኸዓ ኢልዎም እግዚኣብሔር ይባረኽ። ብእግዚኣብሔር ኣምላኽኩም እመኑ እሞ ጽንዑ። ኣብቲ ጸገም ዘለዎ እዋናት፣ ረድኤት ካብ እግዚኣብሔር ንደልየሉ ዘለና እዋናት፣ እግዚኣብሔር ረድኤቱ ብቕልጡፍ ክሰድድ እዩ። ንሕና ግን እንታይ ክንገብር ኣለና? ብእግዚኣብሔር ኣምላኽና ንኣምን ኣለና። እግዚኣብሔር ይመስገን። ኣሜን። ጎይታ የሱስ ይባረኩም። ተባረኹ። ልብኹም ይጽናዕ። ብእምነት ጎይታ ልብኹም ይጽናዕ። ልቢ ነፍሲ ወከፍና ከዓ ይጽናዕ።